ሰላም ጥዕና ሃበለይ ተመልከትና። ኣብ ጎፍላ ሰንበትና እነቕርቦ እንግዶት ጋሻና ንሎሚ እውን ሓደ ጋሻ ሒዘልኩም ቀሪበ ኣለኹ። እዚ ጋሻና ተሓባባሪ ፕሮፌሰር እዩ። ኣብ ዓዲግራት ድማ ኣብ ዩኒቨርሲቲ ዓዲግራት ማለት እዩ መምህር እዩ፣ እናምሀረ ዝርከብ ሰብ እዩ። ብኡ ኣቢሉ ድማ ሕዚ ናብ ስነ ጽሑፍ ኣትዩ ኣሎ። ሓንቲ መጽሓፍ እውን እንሆ ኢሉ ሂቡና ኣሎ። እታ መጽሓፍ ዝጸሓፈልና ደራሲ ኣሰፋ ተስፋይ በርሀ፣ እዛ ትርእይዋ ዘለኹም መጽሓፍ ይህቡና። ብሰለስተ ሓደ ዓይነት ሓሳብ ኮይኑስ ግን ድማ ብሰለስተ ቋንቋ፣ ብኣምሓርኛ፣ ብትግርኛ፣ ብእንግሊዝኛ ዝጸሓፈ ሓውና እዩ። ካብዚ መጽሓፍ እዚ ወይ ድማ ካብቲ ናቱ ስራሕቱ እንታይ ክንረክብ ንኽእል፣ ሓሳብ ክንጭብጥ ንኽእል ኢና። ንዓኻትኩም ተመልከትና እውን ጽቡቕ ዝኾነ ስንቂ ትሰንቅሉ ኢኹም ብምባል ኢና ጋሻና ናብዚ ናብ ግብና ዓዲምናዮ ዘለና እሞ ምሳና ጻንሒት ተገይርኩም ድማ ተትርፉ ኢኹም ኢለ ተስፋ ይገብር። ምሳና ጽንሑ ክብል ይፈቱ። እዚ መደብ ኣዳልየ ዘቕርበልኩም ትቕደም እንደሻው እየ። ሓቢርኩምና እስቲ ጽንሑ። ያው ደራሲ ኣሰፋ ተስፋይ ኢልና ኣፋሊጥና ኣለና መምህር ምዃንካ፣ ተሓባባሪ ፕሮፌሰር ምዃንካ። ስለዚ ኣብቲ ምጽሓፍ እውን ተደሪግካ ጉዕዞኻ እናቐጸልካ ኢኻ። ስፍሕ ዝበለ ግዜ ሂብካሉ ዝጸሓፍካሉ መጽሓፍ እውን ኣብ ኢድና በጺሑ ኣሎ እሞ ኣብ ባህሊ ህዝቢ ራያ ጠመተ ዝገበረ ሚስጥረ ደብዓ ራያ ካብ ባሕተሎነት ዳብ ሙሉእነት ትልብል መጽሓፍ እዩ። እዚ መጽሓፍ እንታይ ሓሲብካ ተልዒልካ እዚ ንምጽሓፍ? ጨለ ብጣዕሚ እየ ለመስግን ትቅደም። ኳዕ ትጋነና። ኣነ ለኳዕ መጻኹ። ቅድሚ ላብ ወግዐይ ላብ መጽሓፈይ ለምእታይ ኣነ ኣሰፋ ተስፋይ በርሀ እየ ልበሃል። ተወሰነ ትመልከትና ምእንተ ካፋልጦም። መምህር እየ። ዓዲግራት ዩኒቨርሲቲ መምህር እየ። ተወልደ ለዓበኹሉ ጨርጨር እዩ። ራያ ጨርጨር ማለት እዩ። ትምሃርኩሉ ባህር ዳር ዩኒቨርሲቲ እዩ። ስለዚ ኸዚ ብኣጋጣሚ ኮይኑ ድዚ መጽሓፍ ለ ክሓትም እየ ኣብዚ ድንእኹ ናብ ስራሕ ኢለ ልኸድ እየ። ስለዚ ብዛ ኣጋጣሚ ኢና ትጋንዳ ንህና እና እንድሕር ኣነ ምዃነይ መን ፈለጡ ተመልከትና። መጽሓፉ ብባህሊ ታሪኪ ህዝቢ ራያ ላጠንጥን መጽሓፍ እዩ። እወ፣ ኣብኡ ጠመተ ዝገበረ እዩ። እወ፣ ቶታሊ ኣብኡ ጠመተ ዝገበረ። ብልተወሰነ ደረጃ ምስ ጎረባብትለ፣ ምስ ዓፋር፣ ምስ እንደርታለ፣ ምስ ወሎ፣ ምስ ኣገው ላጋኒ፣ በተለይ ብታሪክ ቅድም ብሉ፣ ቅድሚ ኣዳል ኣብሲንያ ጦርነት እንብሎ፣ ቅድሚ 5 ዓመት፣ ቅድሚ 600 ዓመት ዝነበረ፣ ኣሽዑ ዝነበሩ ኣንጎት ዝበሃሉ፣ ቀዳ ዝበሃሉ ህዝቢ ነብሮም እዮም። ኸዚ ኖርማሊ ብስም ደረጃ ለይክልዩ ክኽእሉ እዮም። ንኣቶም እዩ። ደብዓ ባሻዓትኡ ከባቢ ጀምሩ፣ ካብ ዘበነ ኣክሱም ጀምሩ ዝነበረ ህዝቢ እዩ። ኣብቲ ከባቢ ዝነብር ህዝቢ። ስም ይፈላለ። ኣብ ዝተወሰኑ ነገራት ብዝተወሰነ እንትን ይብልዎ። ማሕጎ፣ ሰብዓ ማሕጎ ዝብልዎ እነዩ። ሰብዓ ደብዓ ይበሃል። እና ሚስጥር ስለ ዝነበረ እዩ። ሚስጥረ ስሙ ለ ብሰለስተ ቋንቋ እዩ፣ ፎር ዛት ማተር። እንግሊዘኛ እንህዎ እዩ፣ ኣምሓርኛ እንህዎ እዩ። እዚ፣ የስ። ስለዚ ኸዚ ሰለስተ ቋንቋ ትበጻሕነቱ ለምእንተ ክሰፍሕ እዩ። ካልኣይ ለለ ራያ ትበሃል ሎቲ፣ ኸዚ ጥራሕ ኣይኮነ። ብዙሕ ግዜ ኣብ ሰለስተ ግዜ ኣብ ሰለስተ ቦታ ለትመቐለሉ ግዜ ነብሩ እዩ። ኣብ ክልተ ለልኾነሉ ብዙሕ ግዜ ነብሩ እዩ። ድሕሪ ዮሃንስ ጀምሩ ላተኸፋፈለ እዩ ዝነበረ እና ብኣምሓርኛ ልናገር ህዝቢ፣ ኣብ ኣምሓራ ክልል ዝነብር ህዝቢ፣ ኣብ ወሎ ዝነብር ራየታይ እንሀ እዩ። እሱ ለካ ንቦ እንሀዎ። ሃገራዊ ቋንቋ እዩ ኢለ። ስለዚ ብሃገራዊ እንትኑ ለ ክበጽሕ እዩ። ድሓር ኸዚ ብእንግሊዘኛ እንትን እንሀዎ እዩ። ኢኒግማ እዩ ልብል እንዳውም። ኣቻ ትርጉም የብሎም እዩ። ዳርጋ ብኣምሓርኛ ኡለት ኣቻ ትርጉም የብሉ ኢሉ ኢኒግማ ልብል ማለት እዩ። ቢት ሚስጥር ክብሎ ይኽእል እየ። እምበይ ኢኒግማ እዩ። ዘ ኢኒግማ ኦፍ ደብዓ ራያ። ፍሮም ኣሎንነስ ቱ ሆልነስ እዩ ልብል። እንግሊዘኛኡ ኢዝ ሞር ገላጺ። ስለዚ ሚስጥራዊ ኮይኑ ስለ ዝጸንሐ እዩ ካዞኽቲ። ለይንገር፣ ለይረአ፣ ላብ ህዝቢ ትበጽሕ ለይኮነ ስለ ዝነበረ፣ ቅድሚ 500፣ 600 ዓመታት ካብ ደብዓ ላዕሊ ሓያላት ዝበሃሉ ግዝኣታት ወይ ተመጣጠንቲ ዝበሃሉ፣ ንኣብነት ኣንጎት ምውሳድ ንኽእል ኢና። ኦልሞስት ፍርቂ ኣገው ክበሃል ይከኣል እዩ። ሙሉእ ወልድያ ማእከሉ ክኾን ክኽእል እዩ። እሱ ብዙሕ እዩ። እና ስለ ዝጸንሐ እዩ ሚስጥረ ተባሃሎ፣ ኢኒግማ ተባሃሎ እሱ እዩ። ሓደ ክልተ ሰለስተ ብኺ ትገልጽዮ ኣይትኽእል እዩ። ዋይ፣ ንምንታይ ኣብ ከባቢኡ ዝነበሩ ጠፍኦም፣ ንምንታይ እዚ ጸንሑ፣ ናይ ባዕሉ ዝኾነ እንትን ስለ ዝነበሮ እዩ። ስለዚ ባህሊ እዚ ከመይ ቀጽሉ? ብምንታይ ቀጽሉ? ሓና ድና ብትኽክል ሓልናዮ? እንክብካቤ ትገብርዎ ድዩ? ሓለያ ትገብርዎ፣ ዶኩሜንት ትገብሩ ድዩ? ኣይኮነ። ስለዚ ኢኒግማ እኒሄዎ እዩ። ደሓር 14 ምዕራፋት እኒሄዎ እዮም። ስለ ዝበዝሐ ስኪዝ ትገብሩ እዩ ትቐንሱ እንሆት። ስለዚ ዳድሓር መበል 13፣ 14 ቻፕተር ኢኒግማ ዝኾነሉ ምኽንያት፣ ሚስጥረ ተባሃለሉ ምኽንያት ለ ነዎ እዩ። ምስ ኢትዮጵያ ለ ላዳሓሕዝ ላነጻጽር እንትን ነዎ እዩ። እቲ ውህደት፣ ኣብ ራያ ዝነሆ ውህደት ምስ ኢትዮጵያ፣ ኢትዮጵያ ምስ ዝነሆ ውህደት ሓደ ታሪካዊ ጽሑፍ እንሆ እቲ። ስለዚ ዛትስ ሚስጥረ ዝበልናሉ እና እዚ ክገሃድ እንህዎ እዩ። በቃ unrevealing the past። ከዚ እቲ ዝሓለፈ ሃመይ እቲ መጋረጃ ንቐንጥጦ እዩ። እሱ እዩ ዋና ናይ መጽሓፉ ኦብጀክቲቭ። ኦብጀክቲቭ። እሺ፣ እዚ ንምጽሓፍ ምናልባሽ ውሽጢ ንምፍላጥ ናይ ምድላይ ስምዒት ድዩ ፈጢሩልካ ኮይኑ? እዚ ንምጽሓፍ እንታይ እዩ የለዓዒልካ ከብስሩ? ምናልባሽ ምስ ታሪክ ዝተተሓሓዘ ፍልይ ዝበለ ስምዒት ድዩ እኒኤካ ኮይኑ? ከባቢኻ ናይ ምፍላጥ፣ ታሪክ ናይ ምፍላጥ፣ እዚኦም ዶ መንጠሪኻ ዶ ነይሮም ይኾኑ? እወ፣ ኣተኻሉ? ኣይ፣ ሸግ ሕቶ፣ ብጣዕሚ ሸግ ሕቶ እዩ። እታ መስልኪ፣ እዚ መጽሓፍ ኦልሞስት 20 ዓመቱ እዩ ተጀመረ ክበሃል ይከኣል እዩ። ታሪክ እያ። ታሪክ ድማ ተሓታትነት እውን ስለለዎ ተጠንቂቕካ እዩ ዝስራሕ። ካ እዩ ዝስራሕ። ጽባሕ ልልመጽእ ኸዓ እያንዳንዱ ኣካውንታብሊቲ ኢቭን ህወ እዩ። ስለዚ እዚ ኣካውንታብሊቲ ኢቭን ንምቕባል ዝግጁ ኮይንካ እዩ። እወ፣ መልሲ ንምሃብ። መልሲ ንምሃብ እውን ዝግጁ ኮይንካ እዩ። ልደሊ ሰብ እውን ልምሙጋት። እወ። ትምጉተለ ሬዲ ኮይንካ፣ እሶም ኤቪደንስ እሶም ሒዝካ። ኣብ ምረቃኡ ሰለስተ ዶካትር እዮም ሪቪው ዝገበርዎ። ኖርማል ታሪክ መጽሓፍ ላይ ይኾነ። ሽግግሩ፣ ናብ ውህደቱ ሽግግር፣ ካበይ ዳበይ ይመፁ፣ መኣዚ እዩ ከምኡ ኮይኑ፣ ልምንታይ እዩ ከምኡ ኮይኑ፣ ኣብ ሕድሕድ ና ታሪክ እንትንስ ልምንታይ ከምኡ ኮይኑ። ስለዚ ውፅኢቱ እታ ማለት እዩ። ኸዚ ኸ፣ ልና ኸዚ ራያነት ልና ኸዚ ልኒሆ ኩነታት ናብ ባዕሉ ዝኾነ እንትን እንሀዎ ዶ ልብሉ ኩሉ ትርጉም ክወሃቦም ትሞክር እዩ። እና ብዋነኝነት ምኽንያቱ ኣነ ዓደይ ብጣዕሚ እየ ልፈትይ። ካብኡ ኣይትፅሓፈይ፣ ኢንቨስት ኣይትገበረሉይ። ብመንግስቲ ደረጃ ይኹን ብግለሰባት ደረጃ ብዙሕ ኢንቨስት ኣይትገበረሉይ። ስለዚ ግን ብዙሕ ክንገር ልግብኦ፣ ብዙሕ ካብ ኣከባቢ ሓልፉስ ኣብ ዓለም ደረጃ ኢምፓክት ልነበሮ ህዝቢ እዩ። ንኣብነት ሓደ ኣልመዳ ዝበሃል ጸሓፊ እኒሆ፣ ብ1620 ኣከባቢ ትግራይ ልጎብነየ ሓሙሽተ ከተማ ካብ ምጽዋ ጀምሩ ራያ ካብ ዝበጽሕ ድረስ ሓሙሽተ ላሕና ዝበሃላ ከተማታት እዩ ልጠቅስ። ካብኣተን ኣብ ኣክሱም ሌቨል እዩ ላልዕላ። ማናድለይ ትበሃል ናት ኣብቲ ከባቢ ዝነበረት ዓለም ለኸ ናይ ንግዲ ከተማ እያ። እንግዲህ ቅድሚኡ ብ1520ታት ኣከባቢ ለሃፀይ ልብነ ድንግል ዲፕሎማሲ እንትን ክሰርሑ ካብ ፖርቹጋል ዝመፁ ልኡኻን ነብሮም። ምስኦም ዝመፀ ኣልቫሬዝ ዝበሃል፣ ቀሺ ኣልቫሬዝ ዝበሃል ነብሩ፣ ምሁር እዩ። ኩሉ ነገር ዝሰነደ እሱ እዩ። ካብ ዝተፈላለዩ ዓድታት እሱ ዝጠቀሶም ካብ 22 ዓድታት ዝጠቀሶም እዩ። እንግዲህ ነጋዴታት ልእከውሉ ከተማ እዩ ዝነበረ። ብ15 21 20 ምናምን እየ ኣለኹ። እዚ ማለት 600 ዓመቱ እና ልዕሊኡ ማለት እዩ። ካብ ሮም፣ ካብ ግሪክ፣ ካብ ጅዳ፣ ካብ ሞሮኮ፣ ካብ ቱኒዝያ፣ ካብ ኣርሜንያ፣ ካብ ህንዲ፣ ካብዞም ኩሉ ዓድታት ልእከብሉ፣ ነጋዶ ልእከብሉ ቦታ። ኢትዮጵያ ምስ ባሕሪ ትጋነየሉ ደረቕ ወደብ ተባሂላ ትፍለጥ። ኩሉ መዓልቲ ዕደጋ ዝነበረሉ ማለት እዩ። ዕደገኛታት ልመፁሉ ካብ ወፃኢ ማለት እዩ ዝነበረ እዩ። እና ብዚ ደረጃ ኢምፓክት ዝነበረ እዩ። እዚ ኸዚ ደኣ ክለ ንመጀመርያ ግዜ ክኾን ክእል እዩ ትሰምዑ እዩ። ብምስማዕ ደረጃ እኳ ማለት ብዚ ደረጃስ ካልእቲ ፋርሶ ትበሃል ከተማ እናቲ ምናልባት ብዚ መፅሓፍ እዚ ኮረም ላዕለይ ሓያ ኣከባቢ እዩ። ማይጨው ብማይጨዊ ብሕጉም ብርዳይ ማእኸል ሓያ ክልተ ሓያ ነው፣ ታሕተይ ሓያይ ላዕለይ ሓያይ። ንኣተይ ግምት ናብ ምሁር ናብ ምርምረይ ውፅኢት ላዕለይ ሓያ እያ ትብል ብዙሕ ምንትናት ኣቕምጠኒ እኹ። ሳላ ከምኡ ማለት እዩ። እናስ ጭራሽ ኣብ ታሪክ ይኹን ኣብ ሚድያ ሰምዕና ይፍልጥ ኣይዛተን። ብዚ ደረጃ ቅድሚ 500 ቅድሚ 600 ዓመታት ብዚ ደረጃ ማእኸል ዝነበረ ህዝቢ፣ ብዚ ደረጃ ስልጣኔ ዝነበሮ ህዝቢ፣ ስልጣኔ ዝነበሮ ኣከባቢ ታሪክ የለይ። ስለዚ ክለዓል ስለ ዝግብኦ እዩ። ብኤ ተወሰነ ሞክረ እያነቑ ብብኤ ሌቨል ብኤ ኣለኹ ሲኒየር ኢሰይ ዝበሃል መመረቃይ ተወሰነ። ከዚ ካብኣ ትጀመረ እዩ እዚ ለዓበይቲ ዓዲ ምሕታት ምጥያቕ በየ ላኸድኻ፣ ካብኡ ምዘን ታሪካት ምዘን ቅንጭብጭብ ዝበላ ታሪካት እኒኣ ምስኣተን ላጋጣጠምኻ እንትን ምግባርስ ዝነበረ እዩ። ንእሽተይ ኸዚ ኣብ ትግራይ ኣብ ዕፅዋይ ክባይ ግዜ ኣለና። ግዜኡ ከቢድ እዩ ዝነበረ። ኦልሞስት እንግሊዝኛው ኣብኡ እዩ ትወድኡ። ናይ እንግሊዝኛ ቨርሽኑ ዳርጋ። ስለዚ እሱ ስለ ዝነበረ እየ፣ እዞም ትጸለሉ ትጋረዱ ግን ደመቕቲ ካብ ልዕሊኦም ኖ ሓመድ ንእሽተይ ንግፍ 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 ተብሎም። ከምዚኦም ዝበሉ ታሪክ ዝኾኑ ስራሕቲ ክትስራሕ ተሎ ከምዚ ዓይነት ሓሳብ እውን ክለዓል ከሎ ብስሩ ቅድሚ ምፅሓፍካ እውን ሓሳብ ክተልዕል ተለኻ መቸም ስጠምካዮም ሰነዳት ወይ ድማ መረዳእታታት ክህልው ይኽእሉ እዮም። ምስ ተጓዛጒዙ እውን ዓበይቲ ዓዲ ናይ ምሕታት፣ ታሪክ ዝፈልጡ ሰባት እውን ካብቲ ሓደ ተቐቢልካ እቲ ሓደ ናብ ማንድዮ ይኾነ ላበልካ ናነፀርካ እውን ምኻድ የድሊ እዩ እሞ፣ መረዳእታ ምእካብ፣ ሓበሬታ ምእካብ እንታይ ይመስል ነይሩ? ምስ ድኻም ካልእ እኮ ኢና ክንሪኦ ደሊና። ሓቂ ንምንጋር፣ እዞም ከምዚ ዓይነት ታሪካት፣ ታሪክ ብባዕሉ ዕሾኽ እዩ። ታሪክ ምፅሓፍ በቃ ብዕሾኽ እዩ ልምሰል። ፔን እንሀዎ፣ ብጣዕሚ ፔን እንሀዎ እዩ። ተጠያቅነት ለንሀዎ እዩ። ደስ ለይብሎ ኣካል ለክል እዩ ብልኾነ ኣካል ለኩሉ ተሐጉስ ላይ ትኽእል እዩ። ደሊብሬት ለየለ፣ ቅድሚ ዘመናት እስኪ፣ ንኣብነት ገና ዛጉዌ ዝሃለየ፣ ዛጉዌ፣ ና ኣገው ማእከሉ ዝሃለየ ናይ ኢትዮጵያ ካብ ኣክሱም ላብ ኣገው ብልተዘዋወረ ካብኡ ጀምርና እኳ ተልዕልና ስሞም ታሪኮም ክለዓል ለይድለዩ ህዝብታት እዮም እዛቶም። እዛቶም ጥራሕ ኣይኮኑ። ካልኦት መሰል ህዝብታት እኒሄው። ስሞም ታሪኮም ክለዓል ኣይድለዩ። እዛቶም ጥራሕ ኣይኮኑ፣ ሳሆ ትብልዮ ትኽእል ኢኺ፣ ዓፋር ትብልዮ ትኽእል ኢኺ፣ ኣብኡ ከባቢ ዝነበሩ ቀዳም ምናምን ዝበሃሉ፣ ማለት እቲ ማእኸላይ መንግስቲ፣ እቲ ኣሽዑ ዝነበረ መንግስቲ ቅድሚ እንግዲህ ሓደ ክፍለ ዘመን ማለት እዩ። ቅድሚ 1000 ዓመት የና ላውገ ጀምሩ ታሪኮም ላትዳፈነ እዩ ልምፃእ። ካልእ ስም ላተዋሃቦ እዩ ልምፃእ። ካልእ ዴፊኒሽን እዩ ልወሃቦም። ከምቲ ዓንቶ ልብልካዮ ይድፈን እዩ፣ ይሽፈን እዩ ተይልና ልኾኑ ከባቢታት ማሕበረሰብ ላተዘንግዐ ስም እውን ተዓንቶ እውን ስም ይቀያየር እዩ ሰበለካኒ። ከምኡ ዓይነት ነገራት ከመይ እዮም ከጋጥሙ ዝኽእሉ? ናይ ምርሳዕ ወይ ድማ ካሊእ ሰብ ናይ ምቕያር ብኸመይ መንገዲ ክመፁ ይኽእሉ? ከዚ ሓንቲ ዓዲ፣ ሓደ ሃይማኖት፣ ሓደ ባህሊ፣ ሓደ ቋንቋ ምናምን ልንህዎ እስካብ ንጉሰ ነገስት ዮሃንስ ድረስ፣ ዮሃንስ ራብዓይ ድረስ ሃሙ እዩ ኣቀንቃኝነቱ። ስለዚ ካብዚ ውፅእ ልብል ነገር እንድሕር ሃልዩ፣ ኣብዚ ማዕቀፍ እዚ ለይኣቲ እንድሕር ሃልዩ እና ልመፀ እዩ ባህሊ እዚ ኸዚ ትርእዩ ኣብ ዝተወሰነ ነገሩ ንርእዮ ባህሊ ኣብ ኢትዮጵያ ኸዚ ና ፖለቲካ ና ባህሊ ባዕሉ ሕዱር እዩ። እዛቶምስ ብለክ እነኾ ካብ ምናልባት ኣብ ላሊበላ፣ ኣብ ንጉስ ላሊበላ ጀምሩ ንእሽተይ ኸዚ መብዛሕትኡ ግዜ ጽሑፍ ኸዚ ብጣዕሚ ኣድካሚ ዝገብሮ ናዛቶሙ፣ ሃምዞም ዓይነት ታሪካት ምጽሓፍ ናብ ውጭ ጸሓፍቲ ዝጸሓፍዋ ዳልኻ ምግናይ እና ምግናይ ጥራሕ እያ ትኾን። ሃም ድሌትካ ትረክብ ኣይትኽእል እዩ። ተረኸብካ ካልእ ስም ተሂብዎም እዩ። ካልእ ታርጋ ተለጥፍሎም እዩ። ስለዚ እንታይ ክኾን እዩ፣ ኣድኻሚ ዝገብሮ ነገር እሱ እዩ። ብጣዕሚ ኣድኻሚ ዝገብሮ። ካብቲ ቱባ ባህሉ፣ ካብቶም ዓበይቲ ዓዲ፣ እንግዲህ ቅድሚ 20 ዓመት ጀምሩ፣ ክልተ ነገር ንህያ እስካብ ሕዚ ብህይወተይ እስካብ ሕዚ ኣብ 20 ዓመት ውሽጢ ምሳነ ዝነብራ ክልተ ካሴት ንህያ። ካልኡ ክዳኑ ለ፣ ምናምኑ ለ፣ ክብደተይ እኳስ የለይሁም እንድኡ። ከለረይ እኳ ከምኡስ የለይ። እና ክልተ ንብረት ግን ንህያ። ኣሸዓቱ ዝጠየቕኩወን ክልተ ካሴት እየን ድንህያ። ካብ ኣሽዑ ጀምረ እየ ዝጥይቖም ነበርኩና። ሃፍቲ፣ ዓበይቲ ሃፍቲ እየን። ኸዚ ኣይታግንየን ጭራሽ። ኣሸዓቱ ሰው ምስ ልቡ ለልሃለ እዩ፣ ምስ ቀልቡ ለሃለ እዩ። ዋላ ኸዚ ራያ እኮ ተወሰነ ሰብ ታግንይ ትኽእል ኢኺ፣ ወይ ኣብ ዝኾነ ዓዲ። ግን እቲ ሁኔታ ቀልቡ ብኡ ደረጃ ኮይንዎ ክኾን ኣይኽእል እዩ። ኑሮኡ ምኑ ምኑ ቅድሚ 20 ዓመት ግን ታሪክ ክመስል ክኽእል እዩ። እና እዞም ሰባት ዛተሙ ስለ ታሪክ፣ ስለ ሰነድ፣ ኣብኦም ልግነይ ሰነድ ንህብ፣ ኣብ ካልእ ሰብ ለይግነይ ሰነድ። እሶም ሒዞመን፣ እሶም ኣብ ኣእምሮኦም ሒዞመን፣ ኣብ ሳጥኖም ሒዞመን ታግንዮ ታሪክ ንህብ። እና፣ ኣድኻሚ ዝገብሮ እሱ እዩ። ብጣዕሚ እዩ። ደሓር እሶም ትርጉም ምሃብ፣ ትርጉም ምሃብ እዩ። ምስ ኣብኡ ልውጋዕ ወግዒ ነው። ኣብዚ ኸዚ ዜና መዋእል ብዋነኝነት ና ነገስታት ዜና መዋእል እዩ። ድሕሪ ዮሃንስ ራብዓይ ልንሆንትን፣ ብዙሕ ኣይኮነ። ቅድሚ ዮሃንስ ራብዓይ ልንሆ ግን ሜይንሊ፣ ጸሓፈ ትእዛዛት ዝበሃል እዩ። ና ነገስታቶም ውዕሎ ሓጋዚ ነይራ ማለት እዩ። ዝጽሕፉ እሳቶም እነዩ። ካብኡ እና ቅዱሳን ገድልታት እነዩ። ሓደ ሓደ ለ ከምዚ፣ እንትን ብዋነኝነት ግን ነጋዴታት ትብለክ እነኹ። ብጣዕሚ ዓለም ለኸ፣ ነጋዴታት እነው። ዳህሰስቲ እነዩ። ሃምዚ ደሞ ብዲፕሎማሲ ብምናምን ልመፁ እነዩ። ንኣብነት ኣልቫሬዝ ዝብለክ እነኹ፣ በቃ ኦልሞስት ሰፊሕ ነገር እንድሕር ጽሑፉ፣ ናይ ኢትዮጵያ ታሪክ እዩ ጽሑፉ። ቅድሚ ኣውዳሚ ጦርነት ኣዳል ኣቢሲንያ፣ ጦርነት ለ15 ዓመት ዝጸንሐ ኣውዳሚ ጦርነት እዩ። ኦልሞስት ኢትዮጵያ፣ ኣብ ጫፍ በጽሓ ዝነበረትሉ። እንደገና ሪቨር ዝገብራ ኩሉ ክኾን ክኽእል ኢላ ኦልሞስት ብዙሕ ነገር ጠፉ እዩ። ሓደ ዓብዪ ጥሪት ግን እሱ ንኣልቫሬዝ ኢሉ ለኽክል ኣብ ልብነ ድንግል፣ ኣብ ንጉስ ልብነ ድንግል ዝመጸ እዩ። ስለዚ፣ ቅድሚ እዛ ኣውዳሚ ሁኔታ ኢትዮጵያ ከመይ ነበራ ልብል እዩ። እሱ ኣይ እሱ ዝጸሓፎ ናብ ልብነ ድንግል ስለ ዝኾነ ዓብዪ ክብሪ እዮም ዝህብዎ። እንግዲህ ልብነ ድንግል ኣጋጣሚ ታሪክ ስለ ዝኾነ፣ ፍልይ ዝበለ እንትን ነዋ መጽሓፉ ለካግንይዎ እዮም መንበብቲ። እና ንኣቱ መንግስትነት ንኣቱ ህዝቢ እንታይ ይመስል እዩ ሙሉእ ዘገባ ዘግቡ። ቃሽለ ስለ ዝኾነ ወጻእተኛ ኢለ ካብኡ ኣብ ታሪክ ዓብዪ ትርጉም እዩ እንህቦም ዛቶም። ገለልተኛ እዮም ትብሎም። ገለልተኛ እዮም። ካብኡ ብዓይኒ ዝረእይዎ እዩ። ኣይ ዊትነስ እዩ። ፕራይመሪ ሶርስ እዩ ዝበሃልና። ስለዚ እቶም ፕራይመሪ ሶርስታት እዛቶሙ ምስቲ ብኣፈ ታሪክ፣ ብትውፊት፣ ብውረድ ተዋረድ፣ ዝሓልፍ ነገር ነው። ምስኡ ምግናይ። ካብኡ ምስቶም ኣብ ኢትዮጵያ ውሽጢ ዝነበሩ ድማ ሰዓታቶም ለ፣ እንትን ንምግባር እዩ እና ብጣዕሚ ኣድኻሚ፣ ኣነ ምናልባት ቅድሚ እዚ መጽሓፍ እዛ ይመስል ይነብረ ክብል ክኽእል እየ። ጠቕለ ማለት ብዙሕ ሰብ ደንግጹ እያ ምረቓ መዓልቲ። በተለይ ሓደ ዓመት ኦልሞስት ካብ ብዙሕ ሰብ፣ ሙሉእ ሙሉእ ካብ ምግናይ ኢለ እየ እንትን ኢልና፣ ውይ። ግዜ ብደንቢ እዩ ዝበልዕ። ኣብ ስነ ጽሑፍ፣ ብፍላይ ድማ ናይ ታሪክ ድሌትካ፣ ፍልጠትካ፣ ዓቕምኻ፣ ናጋ ነብኡ ገይረ ክቕጽል እየ ልብል ነገር ራእይ፣ ትምኒት ነይሩ ዶ? እስቲ ንድሕሪት ክምልሰካ። ጽቡቕ ወግዒና ጀሚርና፣ ብመጽሓፍ ኢና ጀሚርና፣ ግን ቆልዓ ተለኻ፣ ሕዚ ለ20 ዓመት ስለ ዝበልካኒ፣ ቅድሚ እቲ 20 ዓመት ዝነበረ ተምሃራይ ኮይንካ ኸ፣ ምስ ስነ ጽሑፍ ዝተተሓሓዘ ህይወትካ እንታይ እዩ ዝመስል ነይሩ? ቀደም ምንባብ በቃ ናሰብ ንሓደ ተምሃሪ መለክዒ ምንባብ እዩ። በቃ እንታይ ኣንብብካ እዩ። ዋ፣ ምስሩ ንሕንሕ፣ በቃ ወዲ እኸለ፣ ካብ ኣብ ራያ ለለ ብጣዕሚ ፋንታሳይዝ ዝግበር ትምህርቲ። ኣጋጣሚ ኮይኑ፣ ብዙሕ ሰብ፣ ኢንክሉዲንግ ፕሬዚደንተይ ንዓዲግራት ዩኒቨርሲቲ ፕሬዚደንት፣ ዶክተር ዛይድ፣ ሓደ ግዜ ሳምኡ ኩሉ ቅርበት እንህዎ፣ ብጣዕሚ ምስ ራየቶት፣ ምስ ጌታቸው ለ ክኾን ይኽእል፣ ምስ ብዙሓት፣ መቐለ ዩኒቨርሲቲ ላምሁሩ በተለይ እና፣ ኣላማጣ ኣከባቢ በተለይ ግን እንታይ፣ what is so special about it ምናምን ይብሉኒ እና፣ በቃ ውድድር እዩ። በቃ ላንበብኩኝ ፊክሽናት፣ በቃ ፊክሽናትስ፣ ላትቀባበልካ እስካብ ዝቕደዳ ድረስ ዘን ፊክሽናት ሓደ ሓደአን በቃ ገፀን እስካብ ዝጠፍኣ ድረስ እየን ልንበባ። መጻሕፍቲ እዚ ንኣካዳሚክ ትምህርቲ፣ ንኣካዳሚክ እዩ። ሓደ ፈላስፋ እንታይ እዩ ልብል፣ ንባብ እንድሕር ኮይኑ፣ ሓደ ሰብ እንድሕር ኣንብበ እየ ልብል ኮይኑ፣ ካብ ሞያኡ ወጻኢ፣ ካብ ስራሑ ወጻኢ ማለት እዩ። ሓደ ሓረስታይስ ሓርሱ ዶ ኣይሓረሰይ ከይኮን ክጥይቕ እዩ። በቃ እንታይ መሰርሑ ክበልዕ። በቃ ሓንቲ ጋዜጠኛስ በቃ ጋዜጠኝነታ ሰርሓ ዶ ኣይሰርሐት እዩ። ሓደ ወታደር ውትድርናኡ ኣድሚዩ ዶ ኣየድመየ። ሓደ ነጋዳይ ነግዱ ዶ ኣይነገደ ኢላ ኣይኮን ይሕተት። ሓደ በዓል ሞያ ምሁር ለ ኣብቲ ኤርያኡ ጥራሕ፣ ኣብቲ ስፔሻላይዜሽን ጥራሕ ኣይኮነ ላንብብ። እና ናቃደም ብጣዕሚ ቨርሳታይል ትኾን ኢኻ፣ ነገሩ ላገድደ። በቃ ስፋሕ ብኻ ክትርእያ ብብዙሕ ዳይሬክሽን እና እሶም ብጣዕሚ ዓብዪ ኣስተዋፅኦ እዮም። ከዛ ፌስቡክ ምናምን ይሙክር፣ ብዙሕ ሰብ ለይትፅሕፍ፣ ናብ ብዙሕ ሰብ ሕቶ እዩ። ኣጋጣሚ ከዝለለ ኦልረዲ ናብ ምንባብ፣ ናብ ምናምን ቴክኖሎጂ ለምፅኦ እዩ። ፀጋ እንህዎ እዩ ናባዕሉ። ግን ናባዕሉ ለለ ካልእ፣ እዎ፣ ሳይድ ኢፌክቱ እንህዎ እዩ እና፣ ኣያበረታትዑኻ፣ ፔይንፉል እዮም። ና ኮግኒሽን ስራሕ እዮም ዝኾኑ። ምንባብ ትኾን ኣሎ፣ ና ኮግኒሽን ስራሕ እዩ። እንዳውም ሓደ ሓደ ግዜ፣ ቀደም ከዚ ትርሲ፣ ልህራስ ኩሉ ሓደ ሓደ ግዜ ይምከር፣ ለይህረስ ሰብ፣ ከዛ ኣብ ሳይኮሎጂ። በቃ ወረቐት ሕዚ፣ ልምንታይ መስልኪ? ና ኮግኒሽን እዩ፣ ኮግኒሽን ይደክም እዩ። ኢሞሽን ኣይኮነ። ከዚ ሙዚቃ ታዳምፅ ኣለኺ፣ ፊልም ትርኢ ኣለኺ ምናምን፣ ካልኦት ኬሚካልስ እኒሀ፣ ኒውሮ ኬሚካልስ። እሶም እዮም ድምንጭ እዩ። እንኳን ትህርሲ ጭራሽ ክትነቃቃሕ ትኽእል ኢኺ። ትነቃቃሒ ክሶም ታዳምፂ እዮም። ትነቃቃሒ ክሶም ትርኢ እዮም። ዌራዝ ላብ ኮግኒሽን ትኸድሎ፣ ላብ ቲንኪንግ ትኸድሎ ግን ፔይንፉል እዩ። ኣእምሮ ቲንክ ክገብር ኣይደሊ። እንህዎ እዩ፣ ቃንዛ እንህዎ፣ ኮስት እንህዎ፣ ብዙሕ ኮስት እዩ እንህዎ። ስለዚ እንታይ ይገብር? ስለዚ ትርሲ ቶሎ ያዳፍእኪ። ጭራሽ ከይትርሲ ቀደም እንታይ ንገብር ነርና? እንታይ ክትብልዮ? ፍሪጅ ኣይነበረ እዩ ኣብ ብዙሕ ሰብ እና እንግዲህ 2000፣ ቅድሚ 2000 ኢላ ውግዕ ኣለኺ። ስለዚ ዝሑል ማይ ኣብ እግርኻ ትገብር። መንተ ከይትርሲ። እግሪ እንድሕር ዝሕሉ፣ እግሪ ኣእምሮ ከፍተኛ ቁርኝት እኒሀዎ። ነርቭ ብጣዕሚ ከፍተኛ ቁርኝት እኒሀዎም ኣብ እግሪ እዩ። እና ዛትስ ዋይ ማሳጅ ትግበርሉ እግሪ ዝግበር ምናምን ኣእምሮ ምእንተ ስቲሙሌት ክግበር እዩ። ከፍተኛ ና ነርቭ ኮኔክሽን እዩ እኒሀዎም እና እግርኻ እንድሕር ዝሑልካ ህራስ ክመፀካ ይኽእል እዩ ጭራሽ። ስለዚ እግርኻ ማይ ትስኽስኽ። ኸዚ ሕደጉ ብመፅሓፍ ደረጃ ይኾነ ብወግዒ ኣውግዕኻ ሸዓቱ ዝኾነት ወግዒ እንድሕር ኤቪደንስ ለይብላ እንድሕር ትኽክል ለይኾነት፣ ብዙሕ ኮስት እያ ተግብረካ። ካብ ብመሓዝትኻ ብምናምንኻ ኮስት እያ ትካታዕ። ኣምፃያ እታ ሓቂ። ካበይ ተምፃ? እና ተለይ ወጋዕኻ እዩ ልሕሽ እንዳውም ሓደ ሓደ ሻዕ ተለይ ተምፃእ ጭራሽ። እና ብጣዕሚ እዩ እንትና ከምኡ ዓይነት ልምዲ እኒሄ ኢና ምንባብ። ባራኺ ቃረ ተስፋይ ላበለ፣ ተስፋይ ቃረ ባራኪ ላበለ፣ መስተይትኹም ብሓንቲ ብርለ፣ ሃመየኹም ሸዳውኒ ቃርሰለ፣ ድሞት ለለ እንሀዋይ ንፋለ ድብል ግጥሚ ትገጠመሎም ክልተ ኣዕርኽቲ እዮም ዛተሞ። ተመልከትና፣ ምስ ደራሲ ኣሰፋ ተስፋይ ዝነበረና ጻንሒት ንሎሚ ቀዳማይ ክፋሉ ኣብዚ ተዛዚሙ ኣሎ። ብቲ ዝነበረና ጻንሒት ሓም ተሓጎስኩም እየ ተስፋ ልገብር። ግን ለለ ወግዕና ኣይተዛዘመ። ቀጻላይ ሰሙን ግና ካብቲ ለቋረጽናዮ ወግዕና ክንቕጽል ምሳና ጻንሒት ብምግባርኩም ድማ ኣዝየን ኣዝየና ክነመስግነኩም ንፈቱ። ምሳኹም ዝጸናሕኩ ትቕደም እንደሻው እየ ነይረ። ቀጻላይ ሰሙን ካልኣይ ናይ መወዳእታ ክፋሉ ሒዘልኩም ክምለስ እየ። ክሻብ ሽው ሰናይ ግዜ ይኹነልኩም። ኣንበሳ ልቲ። ዕደጋ ብልኺ ፍቕሪ ሸምቲ ብዓይኒ ዋናይ ልበይ ክበኪ ጻምእ ፍቕርና።